ወንጌል ማቴዎስ ምዕራፍ 8 ኢየሱስ ሓደ ለምጻም ከም ዘንጽሐ ቁጥሪ 1 ካብ ከረን ክወርድ ከሎ ብዙሕ ህዝቢ ይስዓቦ እንሆ ለምጻም መጽኡ ጎይታይ እንተ ትፈቱስ ከተንጽሐን ትኸሊኻ እናበለ ሰገደሉ ኢሉ ዘርጊሑ ፈቲ ኣለኹ ንጽሐ ኢሉ ተንከዮ ብኡቡ ካብ ለምጹ ነጽሐ ኢየሱስ ድማ ንሓደ እኳ ኸይትነግር ተጠንቀቕ ኪዳ ርእስኻ ንኻና ርኢ ናታቶም ንምስክር ድማ ሙሴ ዝኣዘዞ ሞባ ኣቕርብ በሎ ኢየሱስ ንወዲ ሓለቓ ሚእቲ ከም ዘሕወየ ቁጥሪ 5-6 ናብ ቅፍርናሆም ምስ ኣተወ ሓለቓ ሚእቲ ናብኡ መጺኡ ጎይታዬ ቆልዓይ መጽጊዑ ኣብ ገዛይ ወዲቑ ብዙሕ ከኣ ይቕንዞ ኣሎ እናበለ ለመኖ ኢየሱስ ድማ እኔኹ መጽየ ክሕውየ እየ በሎ እቲ ሓለቓ ሚእቲ ከምዚ ኢሉ መለሰሉ ጎይታዬ ኣነ ንስኻ ናብ ቤተይ ክትኣቱ ኣይበቅዕን እየ እሞ ሓንቲ ቃል ጥራይ ደኣበል ቆልዓይ ድማ ይሓዊ ኣነ ኸኣ ኣብ ትሕቲ መላኺ ዝግዛእ ብትሕተይ እውን ጭፍራ ዘሎ ንሰብ እየ እሞ ነዝኪድ እብሎ ይኸይድ ንሓደ ካልእ ኸኣ ንዓ ይመጽእ ንባርያይ እውን እዝግበር ይገብር ከኣ ኢየሱስ ሰሚዑ ኣስተንከረ ነቶም ዝስዕብዎ ዘለዉ ድማ በሎም ከምዚ ዝበለት ዓባይ እምነትሲ ኣብ እስራኤል እኳ ከም ዘይረኸብኩ ብሓቂ ይብለኩም ኣለኹ ካብ ምብራቕን ካብ ምዕራብን ብዙሓት ክመጹ እዮም ኣብ መንግሥተ ሰማያት ከኣ ምስ ኣብርሃምን ይስሐቅን ያዕቆብን ኣብ ማዕዲ ክቕመጡ እዮም ደቂ መንግሥቲ ግና ናብ ወጻኢ ጸልማት ክድርበዩ እዮም ኣብኡ ብኽያትን ምሕርቃም ኣስናንን ክኸውን እዩ ይብለኩም ኣለኹ ኢየሱስ ነቲ ሓለቓ ሚእቲ ኪድ ከምዚ ኣመንካዮ ይኹነልካ በሎ እቲ ቈልዓ ኸኣ በታ ሰዓት እቲኣ ሓወየ ኢየሱስ ብዙሕ ህዝቢ ከም ዘሓወየ ቁጥሪ 14 ኢየሱስ ናብ ቤት ጴጥሮስ ምስ ኣተወ ንሓማት ጴጥሮስ ብዓሶ ተትሒዛ ደቂሳ ረኣያ ኢዳ ተንከያ ዓሳ እውን ሓደገታ ተንሲኣ ኸኣ ኣገልገለቶ ቁጥሪ 16-17 ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምፁ እቲ ብነቢ ኢሳያስ ንሱ ድኻምና ወሰደ ሕማምና እውን ጾረ ተባህለ ምንቲ ክፍጸም ብቓሉ መናፍስቲ ኣውፅአ ሕማም ንዘሎም ኩሎም ድማ ኣሕወዮም ክስዕብዎ ዝደልዩ ሰባት ቁጥሪ 18 ኢየሱስ ብዙሕ ህዝቢ ከቢብዎ ምስ ረኣየ ንማዕዶ ክሳገሩ ኣዘዘ ሓደ ጸሓፊ መጺኡ መምህር ናብ እትኸዶ ዘበለ ኩሉ ክስዕበካ በሎ ኢየሱስ ድማ ንውኻሩ ጉድጓድ ኣለወን ንዕዋፍ ሰማይ ድማ ዘጽልላሉ ንወዲ ሰብ ግና ርእሱ ዘጸግዓሉ እኳ የብሉን በሎ ሓደ ካልእ ካብ ደቀ መዛሙርቱ ኸኣ ጐይታየ ከይደ ነቦይ ክቐብሮ ፍቓደለይ በሎ ኢየሱስ ግና ሰዓበ ንዳ ንምውታትሲ ምውታቶም ይቕበርዎም ሕደጎም በሎ ኢየሱስ ማዕበል ከም ዝህደየ ቁጥሪ 23 ናብ ጃልባ ምስ ኣተወ ደቀ መዛሙርቱ ሰዓቦ እኖኻ ማዕበል ነታ ጃልባ ክሳዕ ዘጐልብባ ኣብቲ ባሕሪ ዓብዪ ምንዋጽ ኮነ ንሱ ግና ደቂሱ ነበረ ደቀ መዛሙርቱ ቀሪቦም ጐይታይ ጠፋእና ኣድሕነና እናበሉ ኣተንስእዎ ንሱ ኸኣ ኣቱም ጉድላት እምነት ከመይ ከእትፈርሁ በሎም ሽዑ ተንሲኡ ንንፋስን ንባሕርን ገንሖም ዓብዪ ህድኣት ከኣ ኮነ እቶም ሰብ ከኣ እዚ ንፋስን ባሕርን ዝእዘዙሉስ መን ኮን ይኸውን ኢሎም ኣስተንከሩ ኣጋንንቲ ዝሓደርዎም ከም ዘሕወየ ቁጥሪ 28 ናብ ምድሪ ጌርጌሶንን ምስ ተሳገሩ ኣጋንንቲ ዝሓደርዎም ክልተ ሰብ ካብ መቓብር ወፂኦም ተጓነፍዎ ንሳቶም ሓደ እኳ በታ መገዲ እቲኣ ምሕላፍ ክሳዕ ዝስእን ኣዝዮም ክፉኣት ነበሩ እንሆ ኸኣ ኢየሱስ ወዲ ኣምላኽ ምሳኻ እሞ እንታይ ኣሎና ቅድሚ ግዚኡ ከተሳቐየና ዶ ናብዚ መጻእኻ እናበሉ ጨርሑ ካባታቶም ርሑቕ ኢሉ ብርቱዕ መጓሳ ሓሰማታት ይበልዕ ነበረ እቶም ኣጋንንቲ ድማ እተውፃና እንተኾንካስ ናብዚ መጓሳ ሓሰማታት ክንኣቱ ፍቓደልና ኢሎም ለመንዎ ንሱ ኸኣ ኪዱ በሎም ወፂኦም ድማ ናብተን ሓሰማታት ኣተው እኖ ኸኣ ብዘሎ እቲ መጓሰ ካብ ጸድፊ ነፊጹ ናብ ባሕሪ ኣተወ ኣብቲ ማይ ከኣ ኩምም በለ እቶም ጓሶት ሃዲሞም ናብ ዓዳ ኣተው በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎምን ከኣ ኣውረዩ እንሆ ድማ ብዘላቲ ዓዲ ንኢየሱስ ክትራኸቦ ወጸት ምስ ረኣይዎ ኸኣ ካብ ወሰን ምድሮም ከግልስ ለመንዎ